ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም እየ። ሎም መዓልቲ እውን ካብ ጠቓሚ ሜድያ ብሓደ ኣገዳሲ ኣርእስቲ ኢለ ዝሓሰብኩ እየ መፂአኩም ዘለኹ። እምበኣር ቅድሚ ናብቲ ኣርእስተይ ምኻደይ፣ ኣጋይሽ እንተ ኾንኩም ሰብስክራይብ ክትገብሩ፣ ኖቲፊኬሽን ደወልን ክትጥውቑ፣ ነቲ ቀፃሊ ዝወርድ ሓደስቲ ሓሳባት ቪድዮታት ቀልጢፍኩም ኣብ ግዜኡ ምእንቲ ክትረኽብዎ የተባብዓኩም ማለት እዩ። ነቶም ኣባላት ናይዚ ቻነል ዝኾንኩም ከኣ እንቋዕ ደጊምና ተራኸብና እናበልኩ ናብቲ ኣምሲኒ ዘሎ ኣርእስቲ ክሰግር እየ። ቅድሚ ናብኡ ምስጋረይ ግና ደጊመ እዚ ሜድያ እዚ ጠቓሚ ሜድያ፣ ኩሉ ሰብ ኣዝዩ ኣዝዩ ጠቓሚ ምዃኑ ዝኣምን ሜድያ ኮይኑ፣ ኣብዚ መጺኹም ዘለኹም ኩላትኩም ነዚ ቻነል እዚ ትከታተሉ ዘለኹም፣ ነዚኣ ቪድዮ እዚኣ ወሊዕኹም ትከታተሉ ዘለኹም ሰባት ኣዝኹም ኣዝኹም ጠቐምቲ ምዃንኩም ከዘክረኩም ደስ ይብለኒ። ቀጺለ እምበኣር ብዛዕባ እቲ ኣምጺኒ ዘሎ ኣርእስቲ ክዛረብ ክጅምር እየ። ክሳብ መወዳእታ ምሳይ ክትጸንሑ፣ ሓሳባተይ ክትርድኦ፣ ጠቓሚ ኮይንኩም ተረኺብኩሞ፣ ነቲ ሓሳባት እንተ ደኣ ፈቲኹሞ፣ ኣብ ብዙሓት ሰባት ክበጽሕ ኣለዎ እንተ ደኣ ኢልኩም ከኣ ላይክ ብምግባር እቲ ኣልጎሪዝም ባዕሉ ከባዝሖ፣ ወይ ከኣ ሼር ብምግባር ናብ ብዙሓት ሰባት ባዕልኹም ከተባዝሕዎ ብኽብሪ ይዕድመኩም ማለት እዩ። ሎሚ እምበኣር ምስዚ ዘሎ ቅነ ናይ ነጽነት ብዛዕባኡ እየ ክዛረብ መጺአ ዘለኹ፣ ብዛዕባኡ ቁሩብ ናተይ ሓሳባት ወስ ከብል ስለ ዝደለኹ ማለት እዩ። ንሪኦ ኣለና ኣብ ኩሉ ኣብ ዝተፈላለየ ቦታታት ብዛዕባ ነጻነት ብዙሕ ይዝረብን ብዙሕ ምድላዋት ይግበርን ኣሎ ማለት እዩ። ኣነ ካብ ብወገነይ ኣብቲ ናይ ኤርትራ ነጽነት ዘሎ ሓሳባት ናተይ ስምዒታተይ፣ ናተይ ሓሳባተይ፣ ናተይ ተመክሮይ፣ ናተይ ኣርጉመንት ወይ ከዓ ንስነ መጎተ ሒዘ መጺአኩም ዘለኹ። እምበኣር መጀመርታ ናጽነት ኤርትራ መዓስ እዩ መጺኡ ንዝብል ኩላትና ንፈልጦ ኢና። እዞም ንኣሽቱ ቆልዑ ተዘይኮይኖም፣ እዞም ቁሩብ ማይ ዝሰተና፣ ሃይስኩል ዝወዳእና ሰባት ንፈልጦ ኢና። 91 ኤርትራ ካብ ኢትዮጵያ ሓራ ወፂኣ ማለት እዩ፣ ምሉእ ምሉእ። 93 ከዓ ህዝቢ ኤርትራ ባዕሉ፣ እቲ ኣብ ዓዲ ዝጸንሐ ማለት እዩ፣ እቲ ብበረኻ ዘይመጸ ተጋዳላይ ዘይኮነ፣ እቲ ህዝቢ ባዕሉ ድምፂ ብምስማዕ ሬፈረንደም ዝበሃል ገይሩ፣ ንኤርትራ ካብ ኢትዮጵያ ተፈልያ ከም ሃገር፣ ልኡላዊት ሃገር ክትከውን ባዕሉ ህዝቢ ኤርትራ ድምፁ ዘስምዐ ማለት እዩ። እቶም ብበረኻ ዝመፁ እውን ደቂ ህዝቢ ኤርትራ ስለ ዝኾኑ፣ ህዝቢ ኤርትራ ዝለኣኾም ደቁ ናቱ፣ እቲ ህዝቢ እውን ባዕሉ ኣብቲ ግዜ ተጋድሎ ኣብ ዝነበረ ገድሊ ንናጽነት ዝብል ህዝቢ ባዕሉ እውን የስንቖምን ይሕግዞምን ስለ ዝነበረ ክፋል ናይ ህዝቢ እዮም። ስለዚ ተጋደልቲ ካብ ህዝቢ ዝተፈልዩ ጌርና ክንሪኦም ኣይንኽእልን ኢና ዝብል ኣተሓሳስባ ወይ ዝብል ኣምር እዩ ዘለኒ ማለት እዩ። ድሕሪኡ ህዝቢ ኤርትራ ምስቶም ውፉያት ተጋደልቲ ኮይኑ ንሃገሩ እወ ንናጽነት እወ ንልኡላውነት ኢሉ ብልዑል ድምፂ ልዕሊ 90 ሚእታዊት ወይ ከዓ 98 ወይ 99.8 ሚእታዊት ብምድማፅ ልኡላውነቱ ዘመስከረ ሓያልን ብርቱዕን ተወፋይን ህዝቢ ምዃኑ ኩላትና ኣይንስሕቶን ኢና። ኣነ እውን ከምኡ ኢለ ዝኣምን ማለት እዩ። ኣብ ዝነበረ ጎስጓስ ናይ እወ ንናጽነት ዝብል ናይ ሬፈረንደም እውን ባዕለይ ኣነ ተዋሲአ ስለ ዝነበርኩ ካብቶም ጎስጎስቲ፣ ህዝብና ነታ ቀያሕ ኣብ ቦታኣ ነታ ሰማያዊት ኣብ ቦታኣ ገይሩ እወ ንናጽነት ዝብል 90ን ገለን ፐርሰንት ንኽመጽእ ካብቶም ዝገበሩ ሰባት እውን ኣነ ባዕለይ ሓደ ካብኣቶም እየ ነይረ ማለት እዩ። ስለዚ ከምዚ ኢላ ኤርትራ ልኡላዊት ኮይና፣ ብድሕሪ ኤርትራ ልኡላዊት ምዃና ንዝተወሰነ ዓመታት፣ ምናዳ ኣነ እንታይ እየ ዝብል፣ እተን ቀዳሞት 5 ዓመት ክሳብ 98 ዝነበረ ግዜ ቁሩብ ነጻነትና ኣስተማቒርና ወይ ከዓ ጥዒምና ፈቲና ክንብል ንኽእል ኢና። ዋላ እኳ እቲ ካብ መጀመርታ ዝነበረ ካብ ኣብ ነፋሲት ዝነበረ ናይ ስንኩላን ጎነጽ እውን ብዙሕ ዘየስተውዓልናሉ ነርና እንተነበርና፣ እቲ ጎነጽ እቲ ስርዓት ኣብ ኤርትራ ዘሎ ስርዓት ዝጀመሮ ንነጻነትና ክደፍሮ ወይ ከዓ ናጽነትና ክሰርቀና ዝጀመረሉ ግዜ ዋላ ሽዑ እንተኾነ፣ ክሳብ 98 ግን ብዙሕ ኣየስተውዓልናን ነርና ክንከውን ንኽእል ኢና ዝብል ሓሳብ ኣለኒ። ስለዚ ብዝኾነ ኮይኑ ኤርትራ ሓራ ወፂኣ፣ ነጻነትና እውን ጨቢጥና። ብድሕሪ 98 ዝነበረ ምንቅስቓስ ናይቲ ስርዓት ግን ነጻነትና ዝሰርቕን ነጻነትና ዝጉዕጽጽን ዓይነት ምንቅስቓስ ኮይኑ ኢና ረኺብናዮ ማለት እዩ። ክትዕዘቦ ከለኻ እቲ ታሪኽ ናይ ዝሓለፈ 30 ዓመታት ዓመፅን ሽፍትነትን ስርቅን መንግስቲ ክትብሎ ዘይትኽእል ኣብ ኤርትራ ተኾይጡ ዘሎ ስርዓት ኣብ ልዕሊ መንእሰያት ኤርትራን ኣብ ልዕሊ ህዝቢ ኤርትራን ዝገበሮ ዓመፅ፣ ካብቲ ቅድሚ ነፃነት ዝነበረ ዓመፅ፣ ብመግዛእቲ ማለት እዩ፣ ብደቂ ዓድና ዘይኮኑ፣ ብጎረቤትና ብካልኦት ሰባት ዝወረደና እኳ ቅቡል ጌርና ክንወስዶ ንኽእል ተኾነ፣ ማለት ጸላኢኻ ኩሉ ግዜ ጸላኢኻ ምዃኑ ኣይተርፎን እዩ። ብደቂ ዓድኻ፣ ብመጋድልትኻ፣ ብውላድካ፣ ካብታ ሃገር በቂሉ ኢልካ እትግምቶ ትሓስቦ ሰብን ስርዓትን ኣብ ህዝቢ ኤርትራ ዝወረደ ግፍዒ ግን መግለጺ የብሉን ማለት እዩ። ስለዚ መዓልቲ ናጽነት ትበሃል፣ ወላ እኳ 24 ግንቦት ኤርትራ ነጻነታ ዝኣወጀትላ ወይ ነጻነት ዝረኸበትላ ዕለትን ወርሕን መዓልትን ትኹን፣ እቲ ነጻነትና ግን ከምቲ ግቡእ ኮይኑ ከም ዘይቀጸለ ኩላትና እንፈልጦን እነስተውዕሎን እንረዳድኣሉን ኮይኑ ይስምዓኒ። እቶም ዘየስተውዕልዎ፣ እቶም ዘይፈልጥዎ፣ እቶም ዘይረዳድእሉ ክሳብ ሕጂ ነጻነት ኣለና ኢሎም ኣብ ፈቐዶ ዳንኬራን ደርፍን ጓይላን ዝኸዱ፣ በዓል ንሕና ንሱ፣ በዓል ንሱ ንሕና ዝበሃሉ ደገፍቲ ናይቲ ስርዓት፣ ደገፍቲ ናይ ህግደፍ ግን ነቲ ሓቂ እናረኣዩ ክጉዕፁን ክድምስሱን ክኣልዩን ዝደልዩ ሰባት ተዘይኮይኖም ምስ ሕልንኦም ብዙሕ ምርድዳእ ዘለዎም ኮይኑ ኣይስምዓካን እዩ። ምክንያቱ ምስ ሕልናኻ ምርድዳእ ከለወካ ተኮይኑ ንሓቂ ደው ዝበልካ ክትኮን ኣለካ። እቲ ሓቂ ከዓኒ እቲ ኣብ ባይታ ዘሎ ሓቂ ማለት እዩ። ስለዚ ኣብ ኤርትራ ካብ 98 ጀሚርካ እቲ ህዝቢ ንመራሕቱ ባዕሉ ንከይመርፅ ተባሂሉ ዝመፀ ኤክስተርናላይዜሽን ማለት እዩ። ኩናት ብምክንያት ባድመ ኣሳቢብካ ምስ ኢትዮጵያ ወይ ከዓ ምስ ወያነ ዝተገብረ ኩናት፣ ኣነ እኳ ካብ መጀመርታ ዋላ ኣብ ኤርትራ ከለኹ ዋላ ካብ 98 እውን ኣነ ንባዕለይ ሽዑ ኣብ ሃይስኩል ነይረ። ናተይ ዝነበረ ጥርጣረ ናይ ክልተ መራሕቲ ባእሲ እምበር ናይ ህዝቢ ወይ ናይ መሬት ባእሲ ከም ዘይኮነ ዝብል ገምጋም እዩ ነይርኒ ኣብቲ እዋን እቲ እውን እንተኾነ ማለት እዩ። መሳተይ ኣዕሩኽተይ ነቶም ኢትዮጵያውያን ዝበሃሉ ወይ ተጋሩ ዝበሃሉ ወይ ኣምሓሩ ዝኾነ ምሻሎ ካብ ኢትዮጵያ ዝመፀ ብጎነፅ ክሃርሙን ከሳጉጉን ከለዉ ዝነበረ ንዝክሮ ኢና ኣብ 98 ማለት እዩ። ካብ 98 ክሳብ 2000፣ 2001 ዝነበረ ግዜ ንኢትዮጵያውያን ዝነበረ ምጉስቋል ኣብ ውሽጢ ኤርትራ ማለት እዩ። ኣነ ወላ ሓንቲ ኢድ ኣይሓወስኩን፣ ምክንያቱ እቲ ናተይ ምርዳእ ዝነበረ ሽዑ ናይ ክልተ መራሕቲ ጎነፅ ምዃኑ ጥራይ ዝርዳእኒ ነይሩ። ድሒሩ ቀስ ብቐስ እናበለ እናበለ ክመፅእ ከሎ ከዓ ናይቲ ውልቀ መላኺ ኣብ ኤርትራ ዘሎ ሰበብ ምዃኑ፣ እቲ ህዝቢ ንመራሒኡ ንኸይመርፅ ኢሉ ዘምፅኦ ኤክስተርናላይዜሽን ምዃኑ፣ ትማሊ ትማሊ ምስ ዶክተር ኣብይ ምስ ናይ ኢትዮጵያ መራሒ ወይ ፕራይም ሚኒስተር ዝምድና ምስ ገበረ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝሓስብ የዋህ እዩ ኢሉ ክዛረብ ከሎ፣ እቲ ሓቂ ዝያዳ ይበርሃልካ ማለት እዩ። ናይ ባድመ ሰበብ ከም ዘይነበረ ኣዝዩ ኣዝዩ ክበርሃልካ ይኽእል እዩ ማለት እዩ። ናብቲ ካልእ ትንታናዊ ከይኸድና ናብቲ ዝነበረ ውሳነታት ካልኦት ውድብ ሕቡራት ሃገራት ይኹን ካልእ ዘሕለፎ ውሳነታት ከይሰገርና ጥራይ ካብቲ ኣፉ ካብ ቃሉ ዝረኸብናዮ ሓበሬታ ክንከይድ ከለና እዚ ዝነበረ ኩናት ስቕ ኢሉ ከም ዘይኮነ፣ እቲ ዝነበረ ኩናት ኣብ መንጎ ኤርትራን ኢትዮጵያን ማለት እዩ፣ ንሱ ንስልጣኑ ንኸናውሕ ኢሉ ዝገበሮ ሰበብ ምዃኑ ይርዳእካ ማለት እዩ። ስለዚ እዚኦም ኣብ ዝተፈላለየ ቦታታት ኮይኖም ምናዳ ምናዳ ሕጂ ኣነ ሓሳባተይ ነቶም ኤርትራውያን ኣብ ደገ ኮይኖም ኣብ ዲያስፖራ ዘለዉ ኣብ ወፃኢ ሃገር ኮይኖም ንመዓልቲ ናጽነት ከብዕሉ፣ ዳንኬራ ክገብሩ፣ ብደርፍን ብጓይላን ብኻልእን ሆይ ሆይታ እናገበሩ፣ ናይ ኣዴታቶም ብኽያት ዘይስምዖም፣ ናይ ኣዴታቶም ሓዘን ጓሂ ምስ ቁርቋር ኣብ ልቦም ቦታ ዘይህቡ፣ ምስ ሕልንኦም ተሰማሚዖም ዘይነብሩ፣ ንሕና ንሱ፣ ንሱ ንሕና ዝብሉ፣ ኣእምሮኦም ዝተሰርቀ፣ ኣእምሮኦም በቲ ናይ ኣብ ኤርትራ ዘሎ ስርዓት ፖሰስድ ዝኾነ፣ ንኦም እየ ቀንዲ ማለት ምሻሎ ኣዌር ክገብሮም ዝኽእል ተኾይነ፣ ንኦም ኣዌር ክገብር ተዘይኽኢለኻ ነቶም ላንጋ ላንጋ ዘለና እንታይ ገዲስኒ ዝብል ስነ ሓሳብ ናይ ሻዕብያ፣ ስነ ሓሳብ ናይ ውልቀ መለኽቲ፣ ካብ ኤርትራ ዝወፅእ፣ ካብ ኣስመራ ዝወፅእ ሓሳባት እንታይ ኣተወካ፣ ሰብ ከ እንታይ ክብለኒ እናበልና ኣብ መንጎ መንጎ ኮይና፣ ኣነ ንባዕለይ ነዊሕ ግዜ ከምኡ ኮይነ ስለ ዝነበርኩ፣ ሕጂ ግን ተቐሊዐ ወፂአ ክዛረብ ዝጅምር ዘለኹ፣ ናይቲ ምሻሎ እቲ ሃስያ ኣባና ዝወረደ፣ እቲ ኣብ ስነ ኣእምራዊ ሃስያ ኣብ መንእሰያት ኤርትራ ዝወረደ እንታይ ገድስኒ ዝብል፣ ሰብ ከ እንታይ ክብለኒ ዝብል፣ ተሓላሊኻ ክትነብር፣ እቲ ሓደ ነቲ ሓደ ክሕልዎ፣ ብናይ ሻዕብያ ካድረታት ኣብ መንጎ መንእሰያትና ዝተዘርአ ናይ ዘይምትእምማንን ናይ ምጥርጣርን መንፈስ ወይ ሓሳብ ንኡ ከፍርስ ኢለ መፅእ ዘለኹ ማለት እዩ። ምክንያቱ እዚኦም ኣብ ዲያስፖራ ዘለዉ ዳንኬራ ዝገብሩ ዝብሎም ዘለኹ ናብኦም ክመሰኩም ማለት መብዛሕትኦም እዚኦም ዳንኬራ ዝገብሩ ፍርቆም ንሓን ንበሎም፣ እቲኦም ፍርቆም ቅድሚ ነፅነት ዝመፁ ክኾኑ ይኽእሉ እዮም። ነቲ ኣብ ኤርትራ ዘሎ ጭንቀትን በደልን ዓመፅን ግፍዕን ዘይተመክሮ ክኾኑ ይኽእሉ እዮም። ገሊኦም ከዓኒ ንኡ ተመኪሮም መፂኦም፣ እቲኦም ፍርቆም ማለት እዮም፣ ንኡ ተመኪሮም መፂኦም ግን ምስ ሕልናኦም ዘይሰማምዑ ሰባት፣ ምስ ሕልናኦም ተሰማሚዖም ዘይኸዱ፣ ነቲ ሓቂ ከዓ ክዕምፁ ዝደልዩ፣ ነቲ ሓቂ ክሽፍኑ ዝደልዩ ሰባት ክኾኑ ይኽእሉ እዮም። ግን ኣብ ኤርትራ ነፃነት ኣሎ ድዩ? ምናዳ ኣብዚ ሕጂ ዘለናዮ እዋን ካብ 98 ንደሓር ዘሎ ግዜ ኣብ ኤርትራ እንታይ ፅቡቕ ነገር ርኢና? እንታይ ናይ ነፃነት ንፋስ እንታይ ኣብ ኤርትራስ እንታይ ነፊሱ? መንእሰያትና ኩላቶም ሕጂ መታን ፅቡቅ ገይሩ ክርድኣና ኢለ ክንፀባፀብ ኣለና፣ ክንዝክር ኣለና፣ ንታሪክ ክነንብቦ ኣለና፣ ክንደግሞ ኣለና ዝብል ሓሳብ ኤርትራውያን መንእሰያት መጀመርታ ኣብ ኤርትራ ዝነበረት ሓንቲ ዩኒቨርሲቲ ንሳ ከም ስግኣት ገይሩ ስለ ዝሓሰባ ማለት እዩ፣ ንኣ ዲሞሊሽ ገይሩ፣ ንኣ ኣፍሪሱ ኣብ ዝተፈላለየ ቦታታት ናይ ኤርትራ ኮሌጃት ብወታደራት ዝምርሓ ዘይኮና ብወታደራት ዝሕለዋ ኮሌጃት ፈጢሮም ትምህርቲ ኣብ ኤርትራ መንእሰይ ኤርትራ ጥዑይ ዝኾነ ትምህርቲ ከይሰንቕ ዝገበርዎ። እዚ ሓደ ካብቲ ዓመፅ ኣንጻር ናጽነት ናይ ትምህርቲ ማለት እዩ። ስለዚ ኣብ ኤርትራ ናይ ትምህርቲ ነጻነት የለን። ናይ ትምህርቲ ነጻነት ስለ ዘየለ ከዓኒ ተምሃሮ ብወታደራት እናተሓለዉ፣ ሴኪሪቲ ብዘየብሉ፣ ውሕስነት ብዘየብሉ፣ ኩሉ ግዜ ሰብ ተሸቑሪሩ እናፈርሐ፣ ነቲ ዝመሃሮ እውን ጽቡቅ ገይሩ ከይመሃሮ ዝገብር ዓይነት ኣካይዳ፣ እዚ ከዓ ሓደ ቀዳማይ ክንጽብጽቦ ዘለና ማለት እዩ። ካልኣይ፣ መንእሰያት ኤርትራ እንተ ደኣ ዩኒቨርሲቲ ዝእቱ ወይ ናብ ኮሌጅ ዝእቱ ነጥቢ እንተዘይረኺቦም፣ ኣብ ውትድርና ከም ዝበልዩ፣ ኣብ መበል 12 ክፍሊ እውን ኣብ ሳዋ ኣብ ናይ መደበር ታዕሊም ኮይንካ ዝውሰድ ትምህርቲ ከም ዘሎ ከዓ ክንዝክር ይግብኣና ማለት እዩ። እዚ ከዓኒ ነጻነት ናይ ምምሃር የለን። ምክንያቱ ነጻ ኮንካ ኣይትመሃርን ኢኻ። እታ ናይ ማትሪክ ትገብረላ ግዜ ከዓኒ ኣብ ሕማቕ ሲትዌሽን፣ ኣብ ሃሩርን፣ ካብ ስድራኻ ተፈሊኻ፣ ብፍርሕን ብጭንቀትን ብታዕሊምን ርእስኻ ኣበጻቢጾም፣ ትምህርቲ ከም ዘይትሓልፍ፣ ነቲ ኮሌጅ፣ ነቲ ንሶም ዘመሓድርዎ ብውትድርና ገይሮም ዝሕልዎ ኮሌጅ እውን ንኸይትኣትዎ፣ ርእስኻ ጭቃ ተመሊኡ ኣብቲ ውትድርና ክትተርፍ ዝግበር ብልሓት ኣሎ ማለት እዩ። እዚ ከዓኒ ሓደ ካብቲ ዓመፅ ኣብ ኤርትራ ናጽነት የለን ከብለካ ዝኽእል ማለት እዩ። ስለዚ እንተ ደኣ ናብ ኮሌጃት ዝእቱ ነጥቢ ዘይሒዞም ኣብ በረኻ ይተርፉ፣ ኣብ ሰራዊት ይኾኑ፣ ዕድሚኦም ምሉእ ከዓኒ ኣብኡ ንስርዓት ኤርትራ፣ ነቲ ኣብ ኤርትራ ዘሎ ስርዓት እናኣገልገሉ፣ ነቲ ንሱ ዝደልዮ ዕላማታት ንኽወቅዕ፣ ሓንሳብ ምስ ትግራይ እናዋግአ፣ ሓንሳብ ናብ ሱዳን እናኣተወ፣ ሓንሳብ ድሌቱ እናገበረ ነቲ መንእሰይ፣ ሓንሳብ ናብ ሶማል እናሰደደ፣ ነቲ መንእሰይ ኤርትራ ብኲናት ገይሩ ንኽጠፍእን ንኽበርስን፣ ደም መንእሰያትና ዘጥፍእ፣ ሓይሊ መንእሰያትና ዘጥፍእ፣ ዓቕሚ ሰብ ኣብ ኤርትራ ክህሉ ዝገብር ዘሎ ኣካይዳ እዩ ማለት እዩ። ካልእ፣ ደቂ ኣንስትዮና ኣብ ምክልኻል፣ ትፈልጡ ኢኹም፣ ኩላትና ንፈልጥ ኢና፣ እዚ ሓቂ እዩ። ኣብ ምክልኻል ኣብ ፈቐዱ በረኻታት ዝገብርዎ ንደቂ ኣንስትዮ ቁም ነገር ከም ዘይብለን ንምግባር፣ ንደቂ ኣንስትዮ ዘርሞ ዘርሞ ጌርካ ኣብ በረኻ ምስቶም ወታደራት ኣንስቶም ንክኾና፣ ናቶም መሳርሕቲ ንክኾና፣ ንኦም መደዓዓሲ፣ ንኦም ንምትሓዝ ዝጥቀምሉ፣ ዕሙቕ ዝበለ፣ ንሳተን ወፂአን ኣፈን ከፊተን ክዛረባሉ ዘይኽእላ፣ ከም ኣብ ምክልኻል፣ ኣብ ሰራዊት ከይደንሲ ናይ ሰራዊት ስራሕ ክሰርሓ ዘይኮናሲ፣ ናይ ምንዝርናን ናይ ርኽሰትን ናይ ካልእን ከም ውሽማታቶም ኮይነን ክነብራ ዝገብር፣ ድሕሪኡ ከዓ ምስ ጠነሳ ጥራይ ዝሰድድ፣ መሰል ናጽነት ናይ ጓል ኣንስተይቲ ዘይህብ፣ ባዕልኻ መሪጽካ ወታደር ክትከውን ምርጫ ናይ ሰብ ክኸውን ግብኦ። ኣብ ኤርትራ ግን ባዕልኻ መሪጽካ ኢኹም ከም ወታደር ትኾን። እተን ደቂ ኣንስትዮ እውን ባዕለን መሪጸን ኣይኮናን ናብ ውትድርና ዝኸዳ። ኣብ ውትድርና ክኸዳ ከለዋ እውን ምስ ከምአን ምስ መዛንኦን ጥራይ ኣይኮናን ኣብቲ መስመር ኣብ ኩሉ ሓይልታት ፋሕ ዝብላ ማለት እዩ። ስለዚ መመሪጾም እቶም ሓለፍቲ ነተን ኣዋልድና ነተን ደቂ ኣንስትዮና ኣብኡ ዝፍጽምዎ ግፍዕን ዓመፅን በደልን ጸብጺብካ ኣይትውድኦን ኢኻ። ስለዚ ኣብ ኤርትራ ነጻነት ኣሎ ክትብል ኣይትኽእልን ኢኻ። ኣብ ኤርትራ ባርነት ኣሎ ክትብል ትኽእል ኢኻ። ደቂ ኣንስትዮና ባረዩ ናይቶም ሓለፍቲ ኮይነን ኣብ ፈቐዱ በረኻ፣ ኣብ ፈቐዱ መራሕቲ ብርጌታት፣ መራሕቲ በጦሎኒ፣ መራሕቲ ክፍለ ሰራዊት ኮይነን ዘገልግላን ዝነብራን ዘለዋ ኣቲአን ትቑፀረን። ንሕና ኣብ ደገ ኮይና ኣብ ዲያስፖራ መፂኻ፣ ኣብ ምዕቡል ዓለም መፂኻ፣ መንደላይ ተመን ዶ፣ ገለመታት ዶ፣ ወርቂ ስኑ ዶ ገለ ኢልካ ክትደርፍ እሞ ከዓኒ ተሪፉ ሕጂ ስለ ሃገር ምድራፍ ተሪፉ ስለ ውልቀ ሰብ፣ ስለ ኢሳያስ ጥራይ ሰብ ክደርፍን ወደኽደኽ ክብልን ክስዕስዕን ክትሪኦ ከለኻ ብጣዕሚ ብጣዕሚ ይስምዓካ፣ ብጣዕሚ ብጣዕሚ ትሓዝን። ከመይ ዓይነት ወለዶ፣ 30 ዓመት ናይ ሓደ ወለዶ ዕድመ እዩ። ከመይ ዓይነት ወለዶ እዩ እቲ ስርዓት ኣጥርዩ? እቲ ስርዓት ከመይ ገይሩ ነቲ ናቱ ፍልስፍና፣ ነቲ ናቱ ስነ ሓሳብ፣ ነቲ ናቱ ርድኢት፣ ንኢሳያስ ጥራይ ሓፍ እናበልካ፣ ከም ፍሉይ ሰብ ጌርካ ከተቕርቦ ዝግበር ኩሉ ዓይነት ታክቲክስ ናይ እቲ ስርዓት ኩሉ ከነስተውዕሎ ጽቡቅ ኮይኑ ይስምዓኒ ማለት እዩ። ስለዚ ሰብ እንተኽኢሉ ንኣምላኽ ከምልኽ፣ እንተዘይኽኢሉ ኸዓ ካብኡ ሓሊፉ ኸዓ ምናልባት ንሃገር እስከ ንበል። ምኽንያቱ ሃገር ንኩላትካ ጠርኒፋ ትሕዝ ስለ ዝኾነት ማለት እዩ። እምበር ንሓደ ሰብ፣ ንሓደ ውልቀ መላኺ፣ ንሓደ ብስልጣን ዘይዓግብ ሰብ፣ ንሓደ ሰብ ኣጥፊኡ፣ ሰብ ቀቲሉ ዘይዓግብ ሰብ፣ ንኡ ጥራይ እሞ ኸዓኒ ንሕና ንሱ ክትብል፣ በየናይ መንገዲ ኢኻ ንሕና ንሱ ትብል? በየናይ መንገዲ ኢና ንሕና ንሱ ክንከውን ንኽእል? ከመይ ገይሩ ሓደ ሰብ ብዙሕ ሰብ ክኸውን ዝኽእል? ከመይ ገይሮም ብዙሓት ሰባት ሓደ ሰብ ክኾኑ ይኽእሉ? እዚ ኣእምሮ ዝሰሓተ መንእሰይ፣ ኣእምሮ ዝሰሓተ ኮሚኒቲ፣ ኣእምሮ ዝሰሓተ ሕብረተሰብ ጥራይ ከምኡ ክብል ዝኽእል። ስለዚ ኣእምሮና ክንስሕት ኣይግብኣናን እዩ። ንሱ ንሕና ክንኮን ኣይንኽእልን ኢና። ንሕና ኸዓ ንሱ ክንኮን ኣይንኽእልን ኢና። እቲ ሓሳብ እቲ ብጥንቁልናን ብገለን ዝመፀ ሓሳብ ክኸውን ይኽእል እዩ። ስለዚ ካልኣይ ከዓ ኣብ 2006፣ 7 ወይ 5 ኣቢሉ ዝተዛረቦ ብዛዕባ ካብ ኤርትራ ዝወፁ መንእሰያት ምስ በልዎ ዝተዛረቦ ዘረባ ንዝክሮ ተተኾይንና ማለት እዩ። ኣብዚ ቀረባታት እውን ተዛሪቡ ነይሩ። ኣብ መስመርካ፣ ኣብ መስርዕኻ ዘየሎስ ካብ መስርዕኻ ክኸደልካ ኣለዎ ዝብል ሓሳብ ኣብ 2005 ዝተዛረቦ ከዓ ሓተላ ዝብል ወይ ከዓ ዘይጠቕሙ እዞም ዝኸዱ መንእሰያት ነቲ ሃገርን ነቲ ህዝብን ዘይጠቕሙ ምዃኖም እዩ ተዛሪቡ ነይሩ። ሕጂ ንስኻ ንሕና ኣብዚ መፂና፣ ኣብዚ ምዕቡል ዓለም መፂና ንሱ ዘይጠቕሙ እናበለና ኣብዚ ኮይንና ንሕና ግን ንሕና ንሱ፣ ንሱ ንሕና ክንብል ከለና ቁሩብ ርዝነት የብሉን። ኣተሓሳስባና ክምዕብል ይግብኦ እዩ። ምኽንያቱ ናብዚ ምዕቡል ዓለም ምስ መፃና ፖይንት ኦፍ ሪፈረንስ ኣለና። ዲሞክራሲ እንታይ ማለት እዩ ክንፈልጥ፣ ክንርኢ ክኢልና ኣለና። ምሻሎ ኣብ ኤርትራ ከለና ኩሉ ግዜ ምናዳ ካብ 2000 ጀሚርካ፣ 2001 ጀሚርካ ነቲ ናይ ግሊ ጋዜጣታት ኩሉ ስለ ዝዓፀዎ፣ ኣእምሮና ብሓንቲ ቴሌቪዥን ብሓንቲ ጋዜጣን ገይሩ ብሎክ ገይርዎ ስለ ዝነበረ፣ ምናልባት ኣብ ኤርትራ ኮይኑ ኣብ ኤርትራ ንዘሎ ሰብ ከምኡ እንተበለ ክትሕዘሉ ኣይትኽእልን ኢኻ። እዞም ኣብ ደገ መፂና ነቲ ኣብ ደገ ዘሎ ነቲ ነፃነት ርኢና፣ ፖይንት ኦፍ ሬፈረንስ ረኺብና እንከለና፣ እነውደኽድኽ ንኡ ጥራይ፣ ምሻሎ ሓፍ ከነብል ንፍትን ግን ብጣዕሚ ብጣዕሚ እነደንግፅ ዓይነት ሰባት ኢና። ምኽንያቱ ቁሩብ ቁሩብ ከነመዛዝን ዘይምኽኣልና ኣዝዩ የሕፍረካ ማለት እዩ። ክትሓስቦ ከለኻ እውን ብጣዕሚ የስካሕክሓካ ማለት እዩ። ካልእ፣ ክሳብ ሕጂ ስውኣትና፣ ስውኣት ኤርትራ ክሳብ ሕጂ ደቆም፣ ደቂ ስውኣት ካሕሳ ኣይረኸቡን። ስውኣት ኤርትራ ስለምንታይ እዮም ተሰዊኦም ንዝብል ሓሳብ፣ ስውኣት ኤርትራ ሓንቲ ነፃ ዝኾነት ሃገር፣ ነፃ ዝኾነ ሕብረተሰብ፣ ሰብ ድሌቱ ክገብረላ ዝኽእል፣ ምናዳ እቲ ዜጋ ከም ድሌቱ ክነብረላን ክመላለሰላን ዝኽእል፣ ድሌቱ ክገብረላ ዝኽእል፣ እፎይ ኢሉ ክዓርፈላ ዝኽእል ሃገር ንክትህልወና ኢሎም ተሰዊኦም። ነፃ ዝኾነት ሃገር ክትህልወና ኢሎም ተሰዊኦም። ንሕና ግን ክሳብ ሕጂ ነፃ ዝኾነት ሃገር የብልናን። ኩሉ ግዜ ኣብ ትሕቲ ዲክታተር፣ ኣብ ትሕቲ ውልቀ መላኺ፣ ኣብ ትሕቲ መወዳእታ ዘይብሉ ናይ ሃገራዊ ኣገልግሎት፣ መወዳእታ ዘይብሉ ናይ ውትድርና ህይወት፣ መወዳእታ ዘይብሉ ናይ ባርነት ህይወት፣ ካብ ኤርትራ ማዕልያ ዘይብሉ መንእሰይ ንደገ ንክወፅእ ድርኺት እናገበሩ ብውሽጢ፣ ነቲ መንእሰይ ካብ ዓዱ ወፂኡ ንክጠፍእ ዝገብር ዘሎ ዓይነት ስርዓት ኢና ንነብር ዘለና። ስውኣትና እቲ ዝተሰውሉ ዕላማ ኣብ ኤርትራ ኣይተፈጸመን። ደቂ ስውኣት እውን ኣብ ዝተፈላለየ ሜድያ ክወፁ ትሪእዎም ትሰምዕዎም ኢኹም። እቲ ዝግብኦም ኣይረኸቡን። ከም ደቂ ስውኣት ምሕብሓብ ኣይረኸቡን። ስንኩላትና እውን ኣብ ነፋሲት ሪኢኹሞም ኢኹም። ደሞዝ ይወስኸና ብምባሎም ጥራይ ተረሽኖም ጠፊኦም እዮም። ስውኣትና ከዓ ደቆም ክሳብ ሕጂ ዝኾነ ምንባይ ኣይተገበረሎም። ደቂ ስውኣት ተባሂሉ ኣብ ፈቐዶ ኤምባሲ፣ ኣብ ፈቐዶ ቀበሌ፣ ኣብ ፈቐዶ ምምሕዳር፣ ኣብ ፈቐዶ ቦታታት ደቂ ስውኣት ተባሂሉ ብዙሕ ገንዘብ ይዋፃእ እዩ። እቲ ዝዋፃእ ገንዘብ ግን ኣብ ደቂ ስውኣት ክበፅሕ ክሳብ ሕጂ ኣይተራእየን። ተራእዩ ክትብሉና እንተ ፈቲንኩም ከዓ መረጋገፂ የብሉን። ምክንያቱ ደቂ ስውኣት ንሕና ኢና። ደቂ ስውኣት ምሳና እዮም ዘለዉ። ደቂ ስውኣት ንፈልጦም ኢና። ንሕና ኢና ተብልኩም ሕጂ ኣነ ወዲ ስውእ ከይመስለኩም። ግን ደቂ ስውኣት ንፈልጦም ብቐረባ ምሳና ዝነብሩ፣ ምሳና ዝበልዑ ዝሰትዩ፣ ምሳና ዝመላለሱ ብዙሓት ደቂ ስውኣት ስለ ንፈልጥ እንታይ ተገይሩሎምን ኣይተገበረሎምን ከዓ ምሳና ኣብ ኢድና ስለ ዘሎ እቲ ሓበሬታ ማለት እዩ። እዚ ካባና ካብ ዒንትና ዝተሰወረ ኣይኮነን። ብሰንኪ ብስም ደቂ ስውኣት ዝግበር ኩሉ ምንቅስቃስ ግን ንሕድሪ ስውኣት ዘርክስ ርኹስ ዝኾነ ኣካይዳን ርኹስ ዝኾነ ስርዓትን ኣብ ኤርትራ ኣሎ ማለት እዩ። ስለዚ ነዛ ከምዚ ዓይነት ሃገር ነዛ ብቁጠባ ንታሕቲ እናተደቑሰት ትኸይድ ዘላ፣ ባይዘወይ ነፃነት የብልናን። ምክንያቱ ብዛዕባ ደሞዝ ክንዛረብ እንተኮይንና ደሞዝ ናይ ኤርትራ ዝዝክሮ ኢኹም። 93 ዝተወሰነ ደሞዝ ክሳብ 2011 ኣነ ኣብ ኤርትራ ዝነበርኩሉ ሓንቲ ዓይነት ደሞዝ እያ ነይራ። ኢንፍሌሽን ዓመታዊ ዝግበር ለውጢ ናይ ናህሪ ናይ ዋጋታት ደሞዝ ግን ካብ 93 ክሳብ 2011 ኣነ ኣብ ኤርትራ ስለ ዝነበርኩ ወላ ሓደ ናይ ደሞዝ ለውጢ ናይ ደሞዝ ምውሳኽ ኣይተገብረን። እቲ ሰብ እቲ ደሞዝ ንብሎ ማለት እቶም ደሞዝ ዝነበሮ ማለት እዩ እምበር መብዛሕትኡ ህዝቢ ኤርትራ ኣብ ትሕቲ ኣገልግሎት ስለ ዝኾነ ብ450፣ ብ150፣ ብ50፣ ብ500 ዝነብር ህዝቢ እዩ። ኣብ ገለገለ ግን ደሞዝ ዝነበሮም ሰባት ስለ ዝነበሩ ደሞዝ ዝተገበረሎም ተጋደልቲ ዓይነት ገለ ስለ ዝነበሩ ንሳቶም ከዓ ዘመኖም ሙሉእ ካብ 93 ክሳብ 2011 18 ዓመታት ደሞዝ ከይወሰካ ብሓደ ደሞዝ ክትከይድ ከለካ እንታይ ዓይነት ሃገር እዩ? እንታይ ዓይነት ስርዓት እዩ? እንታይ ዓይነት ኣካይዳ እዩ? ኣብዚ ከምዚ ዓይነት ኣካይዳ ሲ እንታይ ዓይነት ነፃነት ኣሎ ኢኻ ትብል? ካልእ ኸ ነፃነት ኣለና ክንብል ተኮይንና ሲ ኣብ ኤርትራ ክንነብር ከለና ንሕና ኣነ ኣብ ባፅዕ ይቕመጥ ነይረ፣ ስድራይ ኣብ ተሰነይ ነይሮም። ካብ ባፅዕ ንተሰነይ ክኸይድ ተኮይነስ መንቀሳቐሲ ካብ ሓላፊ ይሓትት። ናይ ምንቅስቃስ ነፃነት ዘይብለይ ሰብ ከማንሲ ከመይ ገይረ ነፃነት ኣለኒ ክብል ዝኽእል? ነፃነት ዝበሃል እኮኒ ከምዚ ሕጂ ነስተማቕሮ ዘለና ኣብዚ ኣብ ካልኦት ሃገራት መፂና ከም ድሌትና ዓይነት ስራሕ ንሰርሕ፣ ኣብ ድሌትና ንሓድር፣ ናብ ድሌትና ንኸይድ፣ ድሌትና ንገብር፣ ድሌትና ንብል። ኣብ ኤርትራ ግን ድሌትካ ክትብል ትኽእል ዲኻ? ሕሉፍ ሓሊፍኩም እኮ በዓል ንሕና ንሱ ኣብ ወፃኢ ኮንኩም እውን ኣንፃር ናይ ሻዕብያ ክትዛረቡ ዘይትኽእሉ፣ ኣንፃር ናይ ሻዕብያ ንክትዛረቡ ነፃነት ዘይብልኩም ዓይነት ሰባት እንከለኹም ኢኹም ነፃነት እንዳበልና ነውደኽድኽን እሽወሽ ንብል ማለት እዩ። ስለዚ ኣብ ኤርትራ ነፃነት ዝበሃል የለን። ኣብ ኤርትራ ክሳብ ሕጂ ኤርትራ ሓራ ወፂኣ ክንብል ንኽእል ካብቲ ዝነበረ መግዛእቲ ናይ ኢትዮጵያ ወይ ናይ ደርጊ ማለት እዩ። ሓራ ወፂኣ ትኾን ትኽእል እያ፣ ሓርነት ረኺባ፣ ግን ነፃነት ኣይረኸበን። እቲ ህዝቢ ናይ ኤርትራ ነፃነት ዝረኸበ ህዝቢ ኣይኮነን። ክሳብ ሕጂ ነፃነት ዝበሃል ኣብ ኤርትራ የለን። እዚ ንሕና ባዕልና ዘስተማቐርናዮ ባዕልና ንፈልጦ ኢና። ኣብ ኤርትራ ነፃነት ተዝህሉ ነይሩ ካብ ኤርትራ ኣይምስወፃናን። ብብዝሒ ናይ ስደተኛታት ኤክስፖርት ምግባር፣ ስደተኛ ካብ ሃገር ብብዝሒ ካብ ምውፃእ ኤርትራ ፍልጥቲ እያ። ሓንቲ ካብተን ፍሉጣት ኣብ ዓለም ዘላ ብብዝሒ መንእሰያት ናብ ካልእ ሃገር ዝጓረቱ፣ ካብ ኤርትራ ናብ ካልእ ሃገር ዝኸዱ፣ ሓንቲ ካብተን ብስደተኛታት ምሻሎ ኣብ ካልኦት ሃገራት ኤርትራ ፍልጥቲ እያ። ስለዚ ኣብ ኤርትራ ነፃነት ነይሩ ተዝኸውን ስለምንታይ እዚ ከምዚ ዓይነት መንእሰይ ተጓሕጒሑ ይወፅእ ኣሎ? ተጓሕጒሑ ምስ ወፀ ከዓ ስለምንታይ ኣብ ደገ ኮይኑ ነቲ ተጓሕጒሑ ንክወፅእ ዝገበሮ ስርዓት ንኡ ንምድጋፍ ስለምንታይ እዚ ከምዚ ይገብር ኣሎ? እዚ ብሬን ዎሽ ዝኾንናዮ። ኣብ ኤርትራ 20 ዓመት ተቐሚጥካ 20 ዓመት ብሬን ዎሽ ስለ ዝገበሩኻ ብሓንቲ ቴሌቪዥን ገይሮም ናብዚ ምስ መፀኻ ካልእ ሓድሽ ሓበሬታ ናይ ምእታው ፀገም እንተዳ ኮይኑ ንሕና ካብ ብቋንቋና ጌርና ሕጂ ንዛረብ ኣለና። ክንነቅሕ ኣለና። ካብቲ ዝነበረ ብሬን ዎሽ ናይ ኤርትራ ክንወፅእ ኣለና። እቲ እንታይ ኣተወካ እንታይ ገደሰካ ዝብል ስነ ሓሳብ ኣብ ኤርትራ ንኣእምሮና በፅቢፁ፣ ሓሳባትና ከምዚ ንገልፅ ኩሉ ግዜ ምሻሎ ስታተስ ኮ ሓሊና ከም ኩሉ ከም ሰብካ ምስ ሰብካ ሞትሲ ዳርጋ ምስ ሰብካ መዓት ዳርጋ ገዓት ዝበሃል በቃ ከምኡ ጌርና ዝለመድናዮ ምስ ሰብና መዓት መዓት ምስ ሰብና ፀገም ብሓንሳብ ዝብል ኣካይዳ ካብኡ ወፂና ሕጂ ነዚ ዘለና ነፃነት ተጠቒምና ኣብ ኤርትራ ነፃነት ከም ዘየሎ ክንዛረብን ሓሳባትና ክንገልፅን ይግባኣና እዩ ማለት እዩ። ስለዚ ኣነ ክሪኦ ከለኹ ኣብ ኤርትራ ባርነት እዩ ዘሎ። ኤርትራ ሓራ ዝወፀት ድሓረ ግን ኣብ ባርነት ናይ ብገዛእ ደቃ ብገዛእ ናታ ወዲ ዓዳ ዝኾነ መራሒ ኣብ ባርነትን ኣብ ጉስቁልናን ኣብ ዓመፅን ኣብ ሽፍትነትን ኣብ ርኢና ኣለና። እዚ ወርቂ ኣብ ኤርትራ ዝወፅእ ዘሎ መን ይጥቀመሉ ተልና ውልቀ መላኺ ባዕሉ እዩ ዝጥቀመሉ ዘሎ። ትሕቲ ቅርፂ ኣብ ምዕባል ኣይተጠቐሙሉን፣ ቤት ትምህርትታት ኣብ ምህናፅ ኣይተጠቐሙሉን፣ ሕክምና ኣብ ምህናፅ ኣይተጠቐሙሉን። ብዘይካ ማላርያ ሻዕብያ እንታይ ኣጥፊኦም ኣብ ኤርትራ? እቲ ዘጥፍኦ ሓደ ናይ ሚኒስትሪ ጥዕና ዝነበረ እሱ እውን ክኾን ይኽእል እዩ። ብግርህነቱ ካብ ደገ መፂኡ፣ ብቕንዕና፣ ብዙሕ ሰሪሑ፣ ብዙሕ ተንቀሳቒሱ፣ ንማላርያ ምስ ኣጥፍኣ ከዓ ንሳቶም ከዓ እሞ ፅቡቅ ለውጢ ይገብር ኣሎ፣ ንህዝቢ ከንቅሕ እዩ፣ ህዝቢ ክጥዕዩ፣ ህዝቢ ተጥዕዩ ከዓ ኣንፃርና ክለዓል እዩ ዝብል ፈሪሆም ምኾኑ ኣጥፊኦሞ። ንሱ ከዓ ከመይ ገይሮም ኣጥፊኦሞ ኩሉ ሰብ ዝፈልጦ እዩ ማለት እዩ። ስለዚ ሳልሕ መኪ ብዛዕባ ይዛረብ ፀኒሐ ማለት እዩ። ስለዚ ክቡራት ኣሕዋት ኩሉ ግዜ ኣብዚ ናይ ነፃነት ዘሎ ሃገር ኣብዚ ናይ ሓሳባትና ክንገልፀሉ ንኽእል ዓለም ወፂና ንዘለና ሰባት ብነፃነት ነፃነትና ክንገልፅ ብነፃነት ሓሳባትና ክንገልፅ ፅቡቅ ኮይኑ ይስማዓኒ። ስለዚ ኣነ ነፃ ኮይነ እንታይ ዝብል ዘለኹ ኣብ ኤርትራ ነፃነት የለን፣ ኣብ ኤርትራ ባርነት እዩ ዘሎ። ባርነት ብኩሉ ኣብ ኤርትራ ብኩሉ ዳይመንሽን ምፃእ ኣብ ኤርትራ እንታይ ኣሎ? ባርነት እዩ ዘሎ። ብኩሉ ዳይመንሽን እየ ዝብለኩም ዘለኹ። ብትምህርቲ ተኾነ ባርነት ኩሎም በቃ እቲኦም ዘይሰማምዑ ምስ መንግስቲ ባይዘወይ እቲ ኣብ ኤርትራ ዘሎ ስርዓት መንግስቲ እኮ ክብሎ ኣይደፍርንን እየ። ስርዓት እየ ዝብሎ ምሁራት ክወፅሉ እዩ ዝደሊ፣ ምሁራት ኣብኡ ክተርፉ ኣይደልን እዩ። ምክንያቱ ንምሁራት ኮንፍሮንቴሽን ናይ ምግባር ዓቕሚ የብሉን። እቲ ናቱ ዓቕሚ እንታይ እዩ? ወይ ይኣስረካ ወይ ከዓ ከም ትወፅእ ይገብረካ ማለት እዩ። ስለዚ ነፃነትና ተጠቒምና ብኩሉ ዳይመንሽን ኣብ ኤርትራ ነፃነት ስለ ዘየለ ነዞም ናፅነት ከውዕሉ ኢሎም ዝዳለዉ ዘለዉ በብዘለናዮ ድምፅና ከነስምዕ በብዘለናዮ ዓገብ ክንብል በብዘለናዮ ጌጋ ምዃኑ ክንነግር በቃ ከነስምዖም ኣለና ኣብ እዝኖም መታን ሕልኖም ክወቕሶም። ሕልኖም ዝወቕሶም ከይኮኖም ግን ሳምሃው ሕልኖም ወቒሶም ሲ ገለ ሰባት ካብኦም እንተረኸብና ማለት እዩ። ሓሳባትና ክንገልፅ ቅኑዕ ኮይኑ ይስምዓኒ። ከም ስለ ዝኾነ ኣነ መፅየ ዘለኹ ብሕጂ እውን ዝተፈላለየ ሓሳባት ተሊኩም ነፃነትኩም ተጠቒምኩም ሓሳባትኩም ኣብ ታሕቲ ፅሑፍለይ ትኽእሉ ኢኹም። ኣነ እውን ኣንቢበ ክምልሰልኩም ተስፋ ይገብር። ቅድሚ ናብ መወዳእታ ምስጋረይ ግን ደጊመ ደጋጊመ ኣጋይሽ ተዳኸምኩም ሳብስክራይብ ክትገብሩ ኖቲፊኬሽን ደወል ክትጥውቑ ብክብሪ ይዕድመኩም ማለት እዩ። ላይክ ክትገብሩ ብክብሪ ይዕድመኩም። ላይክ ምግባርኩም ንዓይ ነዚ ናተይ ቪድዮ ነዚ ናተይ ሓበሬታ ነዚ ኣነ ዝዛረቦ ዘለኹ እቲ ኣልጎሪዝም ባዕሉ ላይክ ተልኩሞ ናብ ብዙሓት ሰባት ከም ዝበፅሕ ክገብሮ ስለ ዝኽእል ላይክ ክትገብሮ ብክብሪ ይዕድመኩም። ወይ ከዓ ሼር ኢልኩም ባዕልኹም ከዓ ናብ ብዙሕ ሰብ ከም ዝበፅሕ ክትገብሩ፣ ናትኩም ቪድዮ ዋላ እንተዘይወፃኹም ነዚ ዝወፀ ቪድዮ ሼር ብምግባር ግን ናብ ብዙሓት ሰባት ከነባፅሖ ስለ ንኽእል ለውጢ ከዓ ኩሉ ግዜ ብውሕዳት ስለ ዝመፅእ ስለዚ ሓደ ንሓደ እናፀለወ ከምኡ እንዳበልና እቲ ዘለና ነፃነት ተጠቒምና ነቶም እቲ ኣብ ኤርትራ ዘሎ ስርዓት ዘሻድኑ ነቲ ኣብ ኤርትራ ዘሎ ስርዓት ዝድግፉ ንሕና ንሱ ንሱ ንሕና ዝብሉ ባዕሎም ዘይሓስቡ ዝተደርፈሎም ደርፊ ጥራይ ዝደርፉ ባዕሎም ከጋጥሙ ዘይኽእሉ ምስ ሕልንኦም ተባኢሶም ዝነብሩ ሕልንኦም ከም ብመዓለም ዝተዓለመ ንሓሶት ከዓ ትሬን ዝገበርዎ ዝለመድዎ ብትሬኒን እዮም ንሓሶት ዝለምድዎ። ስለዚ ኣብ ኤርትራ ኸኒ እታ ኤሪ ቲቪ ትበሃል ናይ ሓሶት ምንጪ ናይ ሓሶት ስለ ዝኾነ መብዛሕትኦም እዞም በዓል ንሕና ንሱ ሕጂ ኦልሬዲ ብሬን ዎሽ ዝኾኑ ስለ ዝኾኑ ቀሊል ኣይኮነን ንኦም ካብኡ ከተውፅኦም። ንሕና እውን ባዕልና ብሬን ዎሽ ኮይንና ስለ ዝነበርና ማለት እዩ። ከም ኤርትራ ፍሉይ ዝኾነ ህዝቢ ዘሎ ኮይኑ ይስምዓና ነይሩ። ከም ኤርትራ ፍልይቲ ሃገር ዘላ ኮይኑ ኣይስምዓናን ነይሩ። ኤርትራውያን ፍሉያት ኮይኑ ይስምዓና ነይሩ። በቃ ምሽ ኣሎ ከምኡ ኮይኑ ይስምዓና ነይሩ። ስለዚ ክንድንግፀሎም እውን ይግብኣና እዩ። ድምፅና እንዳስማዕና እናተዛረብና ሼር እናገበርና እንታይ ገደሰኒ ከይበልና እንታይ ክብልኒ ከይበልና ግን ንብዙሕ ሰብ ከምዚ እናፀለና እንተ ከድና ኩላተን ብዙሓት ቻነላት ኣለዋ ድምፆም ዘስምዑ ደንበ ተቃወምቲ ማለት እዮም። ኣነ እውን ሕጂ ኣብቲ ናይ ደንበ ተቃወምቲ ኮይነ ድምፀይ ዘስምዕ ዘለኹ ተቃዋማይ ምዃነይ ዘግህድ ዓይነት ቪድዮታት እየ ዘውፅእ ዘለኹ ማለት እዩ። ስለዚ ከምኡ እንዳገበርና ክነባዝሖ ነዚ ሓበሬታ ብክብሪ ይዕድመኩም። ከምዚ እናበልኩ ኩላኻትኩም እቶም ተቃወምትን እቶም ደገፍትን ኩላትና ኣዝና ኣዝና ተቃወምቲ ምዃንና ከዘክረኩም ደስ ይብለኒ። እዚ እናበልኩ ዝገድፈኩም ዘለኹ ሓውኩም ተስፎም እየ። ባይ ባይ።